دومسخا ورحي كمالت تودأ كادو نسخا نجنزب زي كونس جنزب نعخاك سرح الخيقبع حد أتو الطري مهلا كاب دخنت حانت سقمت الطري ريحي كامهلا مالتيو كابزي ناي نابر عنكلي الوطيخة ناب ناي فاينانس ناتسندت مبزح إزم حموشت ميسترات كتفلطو ملكا سلام انقوع ناب چانالنا بدحن متاهم چانالنا حدش تخليهم سبسكرايب كور هابتام نمخان ويدما ناي فاينانس ناتسندت مبزح زحجزو حموشت أقدس نتوتات إزم سعبيهم قداماي قصال ممهار نبابن مبزحتهم عاوتن هابتن زطري سبات نباب كم مزناقع طري زي كونس كم قد مسارح عبيتهم زتقاملو እዚ ልምድዚ ስለምንታይ ኣገዳሲ ይኸውን ፍልጠት ሓይሊ እዩ ዓለም ብቕጽበት ትቀያየር ስለዘላ ብዛዕባ ፋይናንስ ንግዲ ቴክኖሎጂ ካልኦት ዓውድታትን ዘለካ ፍልጠት ብዝወሰኸ መጠን ዝሓሸ ውሳነታት ክትውስን ትኽእል ክእለትካ ምዕባይ ሃብታማት ሰባት ካብቲ ትማል ዝነበሩ ሎሚ ዝበለጹ ክኾኑ ይጽዕሩ ብንባብን ትምህርትን ኣቢሎም ድማ ሓድሽቲ ክእለታት ይጥርዩ ኣተሓሳስባ ለውጢ መጽሓፍቲ ብዛዕባ ዓወትን ዕቤትን ዘለዎም ሰባት ታሪኽን ሜላን ስለ ዘርእኻ ኣተሓሳስባኻ ካብ ኣይከኣልንዩ ናብ ከመይ ጌርክ ክእሉ ክቕየር ይገብሮ ብግብሪ ከመይ ክትጅምሮ ትኽእል መዓልታዊ እንተወሓደ ካብ 30 ክሳብ 1 ሰዓት ንንባብ ወይ ንትምህርቲ ንኣብነት ብዛዕባ ኢንቨስትመንት ምሕደራ ገንዘብ ወይ ኣብ ስራሕካ ዘሎ ሓድሽ ነገራት መድብ ቴሌቪዥን ካብ ምርኣይ ወይ ማሕበራዊ ሚድያ ግዜኻ ካብ ምጥፋእ ተቆጢብካ ነቲ ግዜ ኣብ ትምህርቲ ተውዕሎ ካልኣይ ዝተፈላለዩ ናይ ኣታዊ ምንጭታት ንሃብቲ ኣብ ዝግበር ጉዕዞ ካብቶም ኣዝዮም ወሰንቲ ስልትታት ሓደ እዩ ኣብ ሓደ ደሞዝ ጥራይ ተጸጊዕኻ ምንባር ንፋይናንሳዊ ውሕስነትካ ኣብ ሓደጋ ምውዳቕ ማለት እዩ መብዛሕትኦም ዓወታት ዘመዝግቡ ሰባት ብውሕድ ካብ 3 ክሳብ 7 ዝኾኑ ዝተፈላለዩ ናይ ኣታዊ ምንጭታት ኣለዎም ስለምንታይ ዝተፈላለዩ ናይ ኣታዊ ምንጭታት ዘልዩ ሓደጋ ንምቕናስ ኣብ ሓደ ደሞዝ ጥራይ እንተኾንካ እቲ ትካል እንተዓፂ ወይ ካብ ስራሕ እንተተሰጊካ ኣታዊኻ ብንቡ ዜሮ ይኸውን ዝተፈላለዩ ምንጭታት ምስ ዘለወካ ግን ሓደ ምንጭ ተዓፂዩ እቶም ካልኦት ይድግፉኻ እዚ ንህይወትካ ዓብይ ውሕስነት ይባ ንሃብቲ ዝግበር ጉዕዞ ንምቅልጣፍ ሓደ ደሞዝ ንወፃኢታትካ ጥራይ ክሽፍን ይኽእል ይኸውን ተወሳኺ ኣታዊታት ምስ ዘለወካ ግን እቲ ተወሳኺ ገንዘብ ንወፃኢታትካ ዘይኮነስ ንቁጠባን ንዝዓበየ ወፍርን ክውዕል ስለዝኽእል ቀልጢፍካ ሃብታም ክትኸውን ትኽእል ናይ ኣእምሮ ሰላም ንምርካብ እንተ ተባረርኩኻ ወይ ደሞዝ እንተ ዝተኸፈልኩስ ዝብል ስጋት ይጠፍእ እዚ ድማ ኣብ ስራሕካ ብትብዓት ክትሰርሕን ብቑዕ ውሳነታት ክትውስንን ሓይሊ ይህበካ ኣብ ግዜ እርጋን ወይ ዕረፍቲ ውሕስነት ንምርካብ ንጡፍ ስራሕ ክትሰርሕ ዘይትኽእለሉ ግዜ ክመጽእ እዩ እቶም ብጎኒ ዝሃንጽኻዮ ምንጭታት ግን ንስኻ ከይሰራሕካ ኣታዊ ምምጻእ ይቕጽሉ ዓይነታት ናይ ኣታዊ ምንጭታት ኣታዊ ብሰፊሑ ኣብ ክልተ ይምደቡ ቀዳማይ ንጡፍ ኣታዊ ወይ ድማ ኣክቲቭ ኢንካም ግዜኻን ጻዕርኻን ሂብካ ትረኽቦ ገንዘብ ደሞዝ እቲ ቀንድን ልሙድ ምንጪ ተወሳኺ ስራሕ ካብ ስራሕ ወጻኢ ብትርፊ ሰዓት ትሰርሖ ስራሕ ንኣብነት ኮሚሽን ወይ ንእስ ንግዲ ካልኣይ ተግብሮ ኣታዊ ወይ ድማ ፓሲቭ ኢንካም ሓንሳብ ምስ መስረትካዮ ንስኻ ብዙሕ ከይደኸምካ ባዕሉ ገንዘብ ዘምጽእልካ ንኣብነት ካብ ገዛ ወይ ካብ ንብረት ዝርከብ ኣታዊ ዲጂታል ኣታዊታት ብኢንተርኔት ዝርከብ ኣታዊ ንኣብነት ዩቲዩብ ወለድ ኣብ ባንክ ዝተቐመጠ ገንዘብ ዝወለዶ ትርፊ ከመይ ጌርካ ይጅመር ካብ ሓደ ጀምር ኩሉ ብሓንሳብ ክትጅምር ኣይትፈትን ነቲ ዘለካ ስራሕ ከይገደፍካ ሓደ ተወሳኺ ስራሕ ጀምር ክእለትካ ተጠቐም ብምንታይ ክእለት ኢኻ ተወሳኺ ኣታዊ ክትረክብ ትኽእል ጽሕፈት ስእሊ ቴክኖሎጂ ንግዲ ነቲ ዘለካ ፍልጠት ናብ ገንዘብ ቀይሮ ንቁጠባኻ ኣወፍሮ ካብ ደሞዝካ ዝተረፈ ገንዘብ ኣብ ክንዲ ምቕማጥ ትርፊ ናብ ዘምጽእ ስራሕ እትዎ እዚ ማለት ገንዘብካ ባዕሉ ካልእ ምንጭ ኣታዊ ይኸውን ኣሎ ማለት እዩ ኣብ ሓደ ምንጭ ኣታዊ ጥራይ ምጽጋዕ ማለት ልክዕ ከም ብሓደ እግሪ ዶም ምባል እዩ ብቐሊሉ ክትወድቕ ትኽእል ኢኻ ዝተፈላለዩ ምንጭታት ምፍጣር ግን ልክዕ ከምቶም 4 እጋር ዘለዎም ጣውላ እዩ ድልድልን ዘተኣማምንን ሃብታም ክትኸውን ተደሊኻ ኣታዊታትካ ክበዝሑን ካብ ዝተፈላለዩ ኣንፈት ክመጹን ስራሕ ሓደ ምንጪ ኣታዊ ጥራይ ምህላው ናብ ድኽነት ዝቐረበ ስጉምቲ እዩ ሳልሳይ ትሕቲ ዓቕምኻ ምንባር ንሃብቲ ኣብ ዝግበር ጉዕዞ እቲ ዝዓበየን ኣዝዩ ኣገዳሲ ናይ ጠባይ ሚስጥር እዩ ብዙሓት ሰባት ሃብቲ ማለት ብዙሕ ገንዘብ ምጥፋእ ዝኸበረ ክዳውንቲ ምኽዳን ወይ ዘመናዊት መኪና ምዝዋር ይመስሎም እቲ ናይ ሓቂ ሃብቲ ግን ኣብቲ ጅባኻ ወይ ኣብ ወፍሪ ተረፍ ኮይኑ ዝሰረፈ ገንዘብ ይምበር እቲ ዘጥፋእኻዮ ኣይኮነን ነዚ ነጥብ እዚ ብዝሰፍሐ መንገዲ ምስ ምኽንያታቱን ረብሓታቱን ከም ዝስዕብ ክንሪኦ ንኽእል ስለምንታይ ትሕቲ ዓቕምኻ ምንባር ዘድሊ ንቁጠባን ወፍርን ባይታ ንምፍጣር ሃብቲ ዝህነጽ ካብቲ ዝተረፈ ገንዘብ እዩ ካብቲ ትረኽቦ ኣታዊ 100% ተጥፊኻዮ ክንደይ ዝኣክል ሚልዮናት እኳ እንተሃለወኻ ሃብትኻ ዜሮ እዩ ትሕቲ ዓቕምኻ ክትነብር ከለኻ ጥራይ ኢኻ ንመጻኢኻ ዝኸውን ዘርኢ ክህልወካ ዝኽእል ካብቲ ናይ ናብራ ዓንክሊል ንምውፃእ ብዙሕ ሰብ ኣታዊ ምስ ወሰኸ ብኡ መጠን ናብሩ ይዕቢ ዝሓሸ ገዛ ይካረ ዝኸበረ ምግቢ ይበልዕ
እዚ ማለት ግን ዳግማይ ንገንዘብ ባርያ ኸውን ኣሎ ማለት እዩ ምክንያቱ እቲ ዝዓበየ ወፃኢታቱ ንምሽፋን ደው ከይበለ ክሰርሕ ስለ ዝግደድ ትሕቲ ኣቕምኻ ምንባር ግን ካብዚ ናይ ወፃኢታት ሰንሰለት የውፅአካ ካብ ዕዳን ምድሓን ካብ ኣቕምኻ ንላዕሊ ምንባር ማለት መብዛሕትኡ ግዜ ብልቓሕ ወይ ብዕዳ ምንባር ማለት እዩ ትሕቲ ኣቕምኻ ክትነብር ከለኻ ግን ብዘለካ ትጥቀም እዚ ድማ ካብ ናይ ዕዳ ወለድን ፀቕጥን ነፃ ይገብረካ ናይ ሓቂ ናፅነት ንምርካብ ናፅነት ማለት ዝደለኻዮ ምዕዳግ ዘይኮነስ ዝደለኻዮ ነገር ክትገብር ዘኽእለካ ፋይናንሳዊ ዓቕሚ ምህላው ማለት እዩ ትሕቲ ኣቕምኻ ብምንባር ዝኣከብኻዮ ገንዘብ ፅባሕ ስራሕ ክትቕይር ወይ ናይ ገዛ ርስኻ ንግዲ ክትጅምር ትብዓት ይበካ ሃብታም ምምሳል ሃብታም ምዃን ዘሎ ኣፈላላይ ኣብ መንጎ ብዙሕ ገንዘብ ዘጥፍእ ሰብን ብዙሕ ሃብቲ ዘለዎ ሰብን ዓብይ ፍልይ ኣሎ ሃብታም ዝመስሉ ዝኸበረ መኪና ዝኸበረ ሰዓት ዝኸበረ ክዳን ይገዝኡ መብዛሕትኡ ግዜ ግን ኣብ ባንኪ ገንዘብ የብሎምን ወይ ብዙሕ ዕዳ ኣለዎም ናይ ሓቂ ሃብታማት ብዙሕ ግዜ ተራ ነባብራ ይነብሩ ገንዘቦም ኣብ ዘይርአ ነገራት ከም መሬት ወይ ንግዲ የውዕልዎ ዝበዝሑ ሃብታማት ንዓመታት ሓንቲ መኪና ዝጥቀሙን ብቁጠባ ዝነብሩን እዮም ከመይ ጌርካ ይትግበር ንዝብል ካብ ሰብ እንታይ ይብለኒ ውፃእ ንሰባት ንምምሳጥ ኢልካ ገንዘብ ኣይተጥፍእ ቅድሚ ምግዛእኻ ሕሰብ ሓደ ነገር ክትገዝእ ከለኻ እዚ የለይኒ ድዩ ወይስ ጥራይ ደልዩ እየ ኢልካ ሕተት ኣብ ልምዲ ተኩር ሓዳሽ መኪና ካብ ምዕዳግ ኣብ ክእለትካ ወይ ኣብ ወፍሪ ምውዓል ዝያዳ ዋጋ ከም ዘሎ ኣሜንካ ትለማመዶ ትሕቲ ዓቕምኻ ምንባር ማለት ጥሜት ማለት ዘይኮነስ ጥበባዊ ምምሕዳር ማለት እዩ ሎሚ ካብ ዓቕምኻ ንታሕቲ ብምንባር ትኸፍሉ ዋጋ ፅባሕ ካብ ዝኾነ ሰብ ንላዕሊ ነፃ ኮይንካ ክትነብር ይኽእለካ ሃብታም ንምምሳል ካብ ትቃለስ ሃብታም ንምዃን ፃዓር ራብዓይ ናይ ህፁፅ እዋን ገንዘብ ምውህላል ንሃብቲ ኣብ ዝግበር ጉዕዞ ከም ናይ ፋይናንስ ዋልታ ኮይኑ የገልግል ብዙሕ ሰብ ሃብቲ ንምውህላል ጥራይ ይፅዕር እምበር ነቲ ዘጥሮዩ ሃብቲ ካብ ድንገታዊ ሓደጋታት ንምክልኻል ኣይዳሎን እዩ ናይ ህፁፅ እዋን ገንዘብ ማለት ንስራሕ ወይ ንወፍሪ ዘይኮነስ ንዘይተፀበኻዮም ፈተናታት ጥራይ ተባሂሉ ተፈልዩ ዝቕመጥ ገንዘብ እዩ ስለምንታይ ናይ ህፁፅ እዋን ገንዘብ ዘድሊ ካብ ዘይተፀበኻዮም ፍፃሜታት ንምክልኻል ህይወት ኩሉ ግዜ ከም ዝወጠንካዮ ኣይኮነትን ሃንደብታዊ ስራሕ ምስኣን ናይ ጥዕና ፀገም ናይ መኪና ወይ ናይ ገዛ ዓንወት ወይ ድማ ህፁፅ ናይ ስድራቤት ጉዳይ ከጋጥም ይኽእል እዩ ኣብዚ ግዜ እዚ ተቐመጥካዮ ገንዘብ ካብ ጭንቀት የድሕነካ ካብ ናይ ዕዳን ሰንሰለት ንምውፃእ ሓደ ፀገም ከጋጥም ከሎ እኹል ናይ ህፁፅ እዋን ገንዘብ እንተዘይብልካ ዘለካ እንኮ ምርጫ ካብ ሰብ ምልቃሕ ወይ ልዕሊ ወለድ ዘለዎ ልቓሕ ምውሳድ እዩ እዚ ድማ ነቲ ንዓመታት ዝለፋዕካ ቁጠባ ንድሕሪት ይመልሶ ናይ ህፁፅ እዋን ገንዘብ ግን ካብዚ ናይ ዕዳ መንፈንጠራ ይከላኸለልካ ሓምሻይ ትዕግስተኛን ስነ ስርዓት ዘለዎ ምዃን ንሃብቲ ኣብ ዝግበር ጉዕዞ እቲ ኣዝዩ ወሳኒ ዝኾነ ናይ መንፈስ ሓይሊ እዩ ዝኾነ ሰብ ንኩሎም ዝሓለፉ 9 ነጥብታት ባጀት ቁጠባ ወፍሪ ክፈልጦም ይኽእል እዩ እንተኾነ ግን ብዘይ ትዕግስትን ስነ ስርዓትን እቶም ቴክኒካዊ ፍልጠታት ዋጋ ይብሎምን ሃብቲ ምፍጣር ልክዕ ከም ምልማዕ መሬት እዩ ሎሚ ተኸይልካዮ ፅባሕ ፍራይ ትረክብን ከመይ ጌርካ ስነ ስርዓት ተሃንፅ ቀዳማይ ንእሽቶ ዓወታት ኣኽብር እቲ ዓብይ ዕላማ ርሑቕ ስለ ዝኾነ ነቶም ብበርሑ ትቁጥቦም ንኣሽቱ ገንዘብ ከም ዓብይ ዓወት ረኣዮም ካልኣይ ቀፃሊ ምምሃር ብዛዕባ ፋይናንስ ብዝያዳ ምስ ትምሃር ስለምንታይ ትዕግስቲ ከም ዘለካ ብዝያዳ ትርዳእ ሃብቲ ጉዕዞ እምበር ፍፃመ ኣይኮነን ሃብታም ምዃን ማለት ሓደ መዓልቲ ሎተር ምብፃሕ ማለት ዘይኮነስ ንዓመታት ዝተለማመድካዮ ጥዑይ ናይ ፋይናንስ ጠባይ ውፅኢት እዩ ሓደ ስነ ስርዓት ዘለዎ ሰብ ሎሚ ደመዙ ንእሽቶ ትኹን ዓባይ ነቲ ውጥኑ ብዘይ ምስልቻው ትግብሮ ትዕግስቲ ማለት ዝኾነ ነገር ክመፅእ ኢልካ ብኢድካ ተጣሚርካ ምፅባይ ዘይኮነስ እትገብሮ ዘለካ ስራሕ ውፅኢት ክሳብ ዘርኢ ተስፋ ከይቆረፅካ ምፅናዕ ማለት እዩ ስነ ስርዓት ድማ እቲ ክገብሮ እየ ዝበልካዮ ነገር ስምዒትካ ይድልዮ ኣይድልዮ ብዘይገድስ ብትግባር እዩ ንሎሚ ዘዳልኩልኩ መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ